ሰላማት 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 የሕዋት። ሎማዓንቲ ሒዘልኩም መፅየ ዘለኹ ብዛዕባ ቦድማስ እዩ። ቦድማስ ከመይ ጌርና፣ ቦድማስ ማለት ከዓ እቲ ናይ ሕጊ ናይ ቁፅሪ እዩ። ከመይ ጌርና ኣብ ቁፅሪ ነርብሕ፣ ንድምር፣ ነጉድል፣ እንታይ ማለት እዩ? ብሓፂሩ ቦድማስ ማለት ሓደ ሕጊ ናይ ማትስ እዩ። ከመይ ጌርና ቅድሚ ምድማር ወይ ቅድሚ ምርባሕ ከመይ ጌርና፣ ናይ ቀዳማይ ምርባሕ ዲኻ ቅድም ተርብሕ ወይ ምጉዳል ዲኻ ቀዲምካ ተጉድል ወይ ከዓ ምርባሕ ድዩ ወይ ከዓ ምምቃል ድዩ ወይ ዝኾነ ብራኬት ድዩ ዝኾነ ማለት እዩ። ኤናዩ ቀዳማይ ክስራሕ ዘለዎ፣ ንኸምኡ እዩ ዝሕግዘና ማለት እዩ። ሕጂ ንኽድ ንኣብነት እዛ ቦድማስ ትብል ንህለትና ቢ ማለት ቀዳምነት ኩሉ ግዜ ክሰርሖ ዘለካ ኣብ ብራኬት ዘሎ፣ ኩሉ ግዜ ኣብ ሓደ ኣብ ብራኬት ዘሎ ቀዳምነት ይስራሕ ማለት እዩ። ኣብ ብራኬት ከይሰራሕካ ካልእ ኣይሰርሕን። ኣብ ብራኬት እንድሕር ወዲኻ ብድሕሪኡ እንድሕር ሓደ ናምበር ስኩዌር እንድሕር ኣልዎ ወይ ፓወር እንድሕር ኣልዎ፣ ሓደ ንኣብነት ሰለስተ ብርእሲ ሰለስተ ዘ ፓወር ኦፍ ክልተ ይብል ኣሎ። እንድሕር ከምዚ ኢልና ሕጂ እዚ ከዓ እዚ ኣብ ሓፁር ዘሎ ምስ ሰራሕካ ንዕኡ ካልኣይ ትሰርሖ ማለት እዩ። እሱ እንድሕር ወዲኻ ከዓ እንድሕር ካልእ ተዘየሉ ብድሕሪኡ ምምቃል እዩ ማለት እዩ። ምምቃል ከዓ እዚኦም ኣብ ሓፁርን እዚ ኣብ ስኩዌር ዘለዎ ናምበርን ቁፅርን እንድሕር ኮይኑ ብድሕሪኡ ምምቃል ንመቅል ማለት እዩ። ሽዑ ንመቅል። ድሕሪ ምምቃል ከዓ ምምቃል እንድሕር ወዲእና ከዓ ሽዑ ዝረብሖ ነርብሕ ማለት እዩ። ብድሕሪኡ ከዓ ድሕሪ ዝረብሖ ምስ ወዳእና ከዓ ንድምር ማለት እዩ። ብድሕሪኡ ከዓ ብድሕሪ ምድማር ከዓ ነብል ማለት እዩ። ብድሕሪ ምድማር ከዓ ነጉድል ማለት እዩ። ኣብ መወዳእታ ምጉዳል ማለት እዩ። ሕጂ ኣነ ይዝክሮ ብንእሽተይ ከለኹ ነዛ ቦድማስ ትብል ኣብ ናይ ቁፅሪ ይፅሕፋ ነይረ ኣብቲ ላዕሊ ምእንታን ክዝክራ እዩ። ዝኾነ ናይ ቁፅሪ ክሰርሕ ከለኹ ኣብቲ ላዕሊ ቦድማስ ኢለ ፅሕፋ፣ ብድሕሪኡ ንዓ እንዳረኣኹ እቲ ካልኩሌሽን ይሰርሖ ነይረ ማለት እዩ። ንኣብነት ሕጂ ኣብዚ ክልተ ኣብነት ሒዘ መፅየ ኣለኹ። ቀዳመይቲ ዘላ ንኣብነት እዚኣ ንስራሕ እስከ። እዚኣ ቀዳመይቲ፣ ሕጂ ኣብ ሕጊ ናይ ቦድማስ ቅድም ብራኬት ዘሎ ክንሰርሕ ኣለና ኢና ኢልና። እንድሕር እዚኦም ክንሰርሖም ኣለና ማለት እዩ። ኣብቶም ብራኬት ዘለዉ ከዓ ቀዳምነት ዝወሃቡ ከዓ እዚ ሰለስተ ዘ ፓወር ኦፍ ክልተ ዝብል ዘሎ፣ እዚ ማለት ብሓፂሩ ማለት እዩ ከምዚ ማለት እዩ። ሰለስተ ዝረብሖ ሰለስተ ማለት እዩ። ሰለስተ ሲ ብገዛእ ነብሳስ ክልተ ግዜ ኣርብሓያ ማለት እዩ። ብክልተ እንድሕር ኮይኑ፣ ድሕር ከምኡ ኮይኑ ሕጂ እዚ ትሽዓተ ክትከውን እያ ማለት እዩ። እዚኣ ትሽዓተ ክትኮነልና እያ። ዝተደመሮ ክልተ ክትከውን እያ ማለት እዩ። ካብኡ እዚኦም ኣብ ብራኬት እዮም ዘለዉ ማለት እዩ። ኣብ ሓፁር ርኢትንዮም ኣለና ከም ዘለዎም፣ እዚ ከዓ ከም ዘለዎ ዝረብሖ ሽዱሽተ ማለት ከም ዘለዎ ንገብሮ ማለት እዩ። እንድሕር እዚኦም ከምዚ ጌርናዮም፣ ብድሕሩ እዚኦም ኣብ ብራኬት ዘለዉ እዞም ኣብ ሓፁር ዘለዉ እንተደሚርናዮም 11 ክመፁልና እዮም። 11 ዝረብሖ ሽዱሽተ፣ ዝጎደሎ ኣርባዕተ ማለት እዩ። ብድሕሩ ካልኣይ ኣብ ሕጊ እንድሕር ርኢናዮ ቅድሚ ምጉዳል ዝረብሖ ኣሎ። ዝተመቐሎ የብልናን፣ ዝኾነ ካልእ የብልናን፣ ግን ዝረብሖ ቅድሚ ምጉዳል እዩ። ዝረብሖ እንድሕር ኣርቢሕናዮ ሽዱሽተ ዝረብሖ 11 66 እዩ ዝመፅእ። እንድሕር 66 መፂልና ዝጎደሎ ኣርባዕተ እንድሕር ጌርናዮ ከዓ ክንደይ ክመፀልና እዩ? 62 ይመፅእ ኣሎ ማለት እዩ። ሕጂ እታ መልሲ 62 ትኸውን ኣላ ማለት እዩ። ከምዚ ጌርና ኢና ንሰርሖ ማለት እዩ። ናብታ ካልኣይቲ ንኺድ። እዛ ካልኣይቲ ከዓ ልክዕ ከማያ ቀደም ኣብ ብራኬት ዘለዉ ኢና ክንሰርሖም ዘለና። እዚ እንድሕር ከምዛ ዘርኣኹም እዚ ከዓ ብገዛ ነብሱ እንድሕር ኣርቢሕናዮ ሓሙሽተ ዝረብሖ ሓሙሽተ እንድሕር ኮይኑ 25 እዩ ዝመፅእ። እዚ 25 ኣብ ብራኬት፣ እዚ ከዓ ኣርባዕተ እንድሕር ብገዛ ነብሱ ኣርቢሕናዮ ከዓ ኣርባዕተ ዝረብሖ ኣርባዕተ ከዓ 16 እዩ ማለት እዩ። ሰለስተ ዝረብሖ በዚ ኣላትና። ከምዚ እንድሕር ጌርና ብድሕሩ እንድሕር ብራኬት ዘሎ ቀዳምነት ስራሕ ስለ ዝበልና ኣብቲኣ ኣብ ብራኬት ዘሎ ኣብቲኣ ፒክቸር ዋላ እንዳረኣኹም ማለት እዩ። ኣብ ስእሊ ቀዳመይቲ ኣላ ብራኬት እንድሕር 16 ኣጉዲልና ኣሉ ከዓ ን25 ትሽዓተ ይመፀልና ማለት እዩ። ትሽዓተ ኣብዚ እንተጌርና ዝረብሖ ሰለስተ እንድሕር ጌርና ሰለስተ ዝረብሖ ትሽዓተ ከዓ ክንደይ ይመፅእ ኣሎ? 27 ይመፀልና ኣሎ ማለት እዩ። እዚ ሕጂ ሕጊ ናይ ማትስ እዩ። ቅድም ቅድም ኣብ ብራኬት ዘለዎ ሰሪሕናዮ፣ ብድሕሪኡ ቅድም እቶም ስኩዌር ዝነበሩ ናብ ቁፅሪ ቀይርናዮም፣ ብድሕሪኡ ብራኬት ቀዳማይ ስለ ዝኾኑ ሽዑ ጌርናያ፣ ብድሕሪኡ ከዓ ኣብ ብራኬት ዘሎ ቀዳምነት ስለ ዝስራሕ ዋላ ዝጎደሎ ይኹን ዋላ ዝረብሖ ይኹን ዝተመቐሎ ይኹን እንድሕር ኣብ ሓፁር ዘሎ ቁፅሪ ዋላ ዝኾነ ይኹን ዝጎደሎ ይኹን ዋላ ዝተደመሮ ይኹን ዋላ ዝኾነ ይኹን ቀዳምነት ይስራሕ ማለት እዩ። ኣብ ሓፁር ዘሎ ማለት እዩ። እታ B ማለት እሳ ማለት እያ። እቶም O እንድሕር ኮይኑ ከዓ ስኩዌር ዘለዎም ወይ ስኩዌር ሩት እንድሕር ኮይኑ፣ ስኩዌር ሩት ክንብል እንድሕር ኮይና ከምዚ ዓይነት ናምበር ከምዚ እንድሕር ኮይኑ፣ ንኣብነት ከምዚ እንድሕር ኮይኑ ነዚ 5 ማለት ስኩዌር ሩት ኦፍ 25 እንድሕር ኮይኑ ከምዚ ኣሎ። እዚ ሕጂ ደሓን ኣብ መፃኢ ክንመሃሮ ኢና። ናይ ሎማዓንቲ እዚ ሒዘልኩም መፅየ ነይረ። ዝኾነ ርእይቶታት ወይ ሕቶታት ተሊኩም ኣብ ኮመንት ፀሓፉልና። ሓንቲ ነገር ከዓ ኣይትረስዑ፣ ሳብስክራይብ፣ ሼር፣ ላይክ ኣይትረስዑ። ከማኹም ኣሕዋትኩም ዘይፈልጡ ነዚ ክመሃሩ ምእንታን ሼር፣ ሳብስክራይብ ገለ ከዓ ኣይትረስዑ። የቐንየልና፣ ብጣዕሚ ኢና እናመስገና። የቐንየልና።